سلام نايماكي ميديا تختاتلتي كميل لهم أنا دحنية إكزيابهيري مسكن نسخاتكم ون أبسس لهم هو سلام كتخونو تمنيتهايو أما نايماكي ميديا تختاتلتي نلومي حتزر زبالت أمنا ممحريت زبالكوا كل سبك سمع زل وزانتا نباهم هزياك قريبا لهم قد من أفتزانتا مباليقن نس چانل سابسكرايب زي قبركم انتراه لهم سابسكرايب بمقار جمرو نفتزان تخبلكم سنة مكتتال جيتاهن هيروتن أمنا زفاقرو فقرات يوم أبوون جيتاهن مسموتو بحدن منبر أفتان اشتن مريت علمو جيتاهن جنا ولافت مريت لاشتن جزان مسرح أمنا خبدو ليت مسرح جزان برت كبار مخان تسفى قريتوو دحرق للتعمت اتجزا مسرح أمنا سلز خبدو نهيرو تفكاريتو اتجزا مسرحي أقم سلزي باللي اتجزاك شطو وسينا اللخو انتبلا هيروت فتم زي خون نجاريو ولا انتبلتو جيتاهن جنا جزا صريحنا انت زي نبيرنا له انت واقال لو ازي شيطنا أبكالي بوتا جزا مجزائي حشنا إلون تم أخرى هيروت جنا إذا جزا مشاتكا دحار كتعسكايو أبصبق بوتا زركب مريتي زلكا سلسي دحار انت خيت الناسح يترفكا أيو خون بلتو أنا دحان دموس سلزي باللي أي حقسكو خان جنا دحان قرب عقل نكبر إلى ما خرطو حدا معلت هيروت فرح تبعنا بلت نمنتاي نبعد عرب زيت سدني نسخاو نبزنا سرحقا اتجزا بحدا كنسرحينا إلى انت تمخرو جيتاهن جنا بحسابنا هيروت أي تسمع معن ككندو أجزاء كنفل علي دلن ولا انت بلا هيروت جنا حري بلني قلت عمد سريحة كمت انت زي كوينو جنا نبرانا خبدا سلز خيد زلو نبراك خبدنا يلا كتأمنو فتنت ببزوح معالتي بزو قداي تزراربو دحرنا وحلمنا جيتاهن تسمع معه قدمنا بسدات مخاداقنا أما زقاد جابيت تفرارمو دحر زهيروت نبعد عرب كدات جيتاهن أفتناي مجمرتا كل التوارح بزهيروت بتعم خبيدو ونبرا ولا نسام تخونت مفل لاي قلي لاي كونلان بز تسمام أو مسارت ملو دموزا تسدلو جيتاهن تلقخلو قرشي كقمت وجمرا بخمس من قدي نحد عمت قرش سديدات له كم تهيروت زبالت طون اتن جيتاهن أبو زورس ومريت جزان مسرح أخل قرشي أكبو جنا هيروت كلتا عمت كتقبر مسبلت كتحمم جمرت جنا نسا حميمان تيبلت تأنكرا مسرحا قدزلت جيتاهن نتجزا مسرحي نبرت مجززا جمرة هيروت بخمس من قدي 3 عمت كتقبر مسبلت هيروت نايت عنا أقوداي كبير كونا حد كمنا انت تكيد عرفت تقبر 5 اللوا راح يزاربوا قنا هيروت ولا عرفت انت قبرت له لو طير آية 3 عمت ودئاء ناب 4 عمت مسعتوت جيتاهن اتجزا جميرو فوتو سددلا دحرارح اتجزا دارقات ودادئو فوتو سددلا أبز جزا هيروت تحقوست بزتسمع مأوو مسارت أبرو أي عمتها ناب عدات ملست هيروت سونتاق النساء حميق أيا ناب عدات مليسا دحرارح جنا تعنا ملسا جز أمون بزدلي ومسارت تساريحو تودأ ولا بإيدهم قرشن تزيحلهم زدلي وغزاقنا ساريحو ميوم أبتز سارحو وغزاون هيروت نقد جمرت قنا بحدا من بارمس جمرو نايجيتاهم فقرن حاليوتن النقنا سماتيو ننوح جزا تمني ونقر تساقي انتلو جزا سريحهم بحدا من بارمس جمرو
ንጌታሁን ግን እዚ ነገር ምንም ኣይመሰሎን። ጠባይ ጌታሁን ተቀያየረ። ንብዙሕ ግዜ ባእሲ ዋላ እንተብዝሑ ሂሩት ግና ኣብ ዓድማታ ዝሰረሐቶ ገንዘብ ዝሰረሐቶ ገዛ ረሓፃ ኢላ ትዕግስቲ ክትገብር ወሰነት። ግና ነጌታሁን ጠባይ ኣመና ስለ ዝኸበዳ ትዕግስታ ተወዲኡ ድሓን ንበይንኻ ምዃን ይርአይ ኢላ ሻንጣኣ ሒዛ ናብ ስድራኣ ኸደት። ሂሩት ከምዚ ዝገበረትሉ ምኽንያት ህይወት ብዘይንሳ ከቢድ ምዃኑ ፈሊጡ ይቕሬታ ክሓታ ሓሲባ ነበረት። ግና ጌታሁን እዚ ኩነታት ዘሐጎሶ ይመስል ንኣዋርሕ ስቕበለ ኣይደወለላን። ዝበለፀ ንምፍላጥ ኢላ ንኽልቲኦም ዝቀርቦም ሰብ ጌራ ሓሳቡ እንታይ ምዃኑ ኣጠየቐቶ። ጌታሁን ነቲ ሰብ ሓዳር ከም ዘይደሊ ምስኣ ክፋታሕ ከም ዝደሊ ተዛረቦ። ኣብዚ ግዜ ናታን ናቱን ርክብ ከም ዘቋርፁ ተረዲኣ ንብረታ ከማቕላ ናብ ቤት ፍርዲ ኣበለት። ጌታሁን ኣብ ቤት ፍርድን ተሕተት ኣየናይ ንብረት እየ ዘካፍላ? እቲ ዘለናዮ ገዛ እንተደኣ ኮይኑ ናይ ቤተሰብ ገዛ እዩ፣ ኣነ ገዛ የብለይም በለ። ሂሩት እዚ እንትትሰምዕ ሰንበደት። እቲ ካርታ ብሽሙ ምዃኑ ስለ ትፈልጥ ኣብቲ ቤት ፍርዲ እቲ መሬት ናቱ ዋላ ተኾነ እቲ ገዛ ግና ባዕላ ብረሓፃ ኣብ ዓዲ ስደት ኮይና ዝሰርሐቶ ከም ዝኾነ ንቤት ፍርዲ ገለጸት። ቤት ፍርዲ ቆፀራ ንኻሊእ መዓልቲ ሂቡ እቲ ኩነታት እንተጻሪ ከምቲ ጌታሁን ዝበሎ እቲ ገዛ ብናይ ካሊእ ሰብ ሹም ምዃኑ ተፈለጠ። ሂሩት ምእማን ከቢድዋ ተባኢሶም ካብቲ ገዛ ምስ ወፀት ናይቲ ገዛ ዋና ካሊእ ሰብ ንኽኸውን ከም ዝገበረ ጠርጠረት። ሂሩት እዚ ነገር ነቲ ቤት ፍርዲ እናበኸየት ዋላ እንተረድአት። ጌታሁን ግና ብቕርሺ ነቶም ደኛታት ኣፎም ኣዕፂዎም ቅርሺ ጉቦ ሂብዎም። ኣብ መወዳእታ እቲ ብረሓፃ ዝሰረሐቶ ገዛ ኣይናትክን ተባሂላ ብቤት ፍርዲ ተፈረደ። ዋላ ሕዚ መሊሳ ናብ ቤት ፍርዲ ክሲ ተእተወት፣ ለውጢ ግና ኣይነበረን። እቲ ቅርሺ ካበይ ከም ዘምፅኦ ዋላ እንተዘይተፈለጠ ብቅርሺ ግና ነቶም ዳኛታት ኣፎም ከዕጾም ጀመረ። ኣብ መወዳእታ እታ ሂሩት ተስፋ ቆሪፃ ልባት የሰይራ ስቕ መረፀት። ትገብሮ ስለ ዘይብላ ስቕ በለት። ኣይ ካብ ሓዳራ ኣይ ካብ ንብረታ ናብራ ጸለአቶ። መሊሳ ናብ ዓዲ ስደት ምኻድ ወሲና መሊሳ ተሰደደት። ንጌታሁን ተፈልያ ካሊእ 3 ዓመታት ኣብ ዓዲ ዓረብ ኣሕለፈት። ተመሊሳ ድሕሪ 3 ዓመት መፅያ ስድራኣት ቅርሺ ብስርዓት ተቐሚጦምላ ስለ ዝነበሩ ጁስ ቤት ከፊታ እቲ ስራሕ ጽቡቕ ክኾነላ ጀመረ። ሂሩት ኣብ ሕዚ ሰዓት ስለ ጌታሁን ክትሓስብን ክትሰምዕን ኣይትደልን። ግና ሓደ መዓልቲ ቀደም ምስ ጌታሁን እንተላ ጎረቤታ ዝነበረት ረኺባታ ስለ ጌታሁን ኣዕሊላታ። ጌታሁን ዝበጽሖ ኣይሰማዕኽን ዲኺ ኢላ ደንገጸታ። እንታይ ኮይኑ ድዩ እንተ ትብላ ቅድሚ ሕዚ ንዓኺ እቲ ገዛ ኸየማ ቀሊሉ ናብ ቤተሰቦ ዘዋዊርዎ ኣይነበረን። እወ ሓቂኺ ምስ በለታ ምሳኺ ልክዕ ምስ ተፋትሐ በልት ገዛ ሕዚ ናብ ሹመይ ዘዋውሮ ዋላ እንተበሎ ኣየናይ ገዛ ኻይሉ ጠሊምዎ እቲ ቤተሰቡ ከምቲ ንዓኺ ዝጠለመኪ ቤተሰቡ እውን ንኡኡ ጠሊምዎ ኢላ ኩሉ ተሓቂ እታ ናይ ቀደም ጎረቤታ ተዛረበታ። ሂሩት በቲ ዘረባ ደንጊፃ ዳሓርከ እንታይ ኮነ ኢላ ሓተተት። ዳሓር ደኣ ብሽማግለ ዋላ ተለመኖ እቲ ወዲ ግና ጠለሞ። ድሕርዚ ጌታሁን ሰካራም ኮይኑ ኢላ ኩሉ ዝተፈጠረ ተዛሪባታ። እሞ ሕዚ ኣብ ምንታይ ዝነብር ኢላ ነታ ሰበይቲ እንትትሓታ እታ ሰበይቲ ሕዘን ምንታይ ይነብር ከም ዘሎ ከም ዘይትፈልጥ መሊሳትላ። ሂሩት ጌታሁን ብዝበጽሖ ነገር ኣይተሓጎሰትን፣ ኣመና ሓዚና። ድሕሪ ግዜ ኣብ ጌታሁን ተፈጠረ ነገር ካብ ሓደ ሰብ ጥራሕ ዘይኮነ ካብ ብዙሕ ሰብ ሰምዐት።
ብዙሕ ግፍዒ ዘብፅሐላ ወዲ ኣብ ሕዚ ከፊእዎ ክትርኢ ኣይተመነየትን ምኽንያቱ ዘሕለፍዎ ጽቡቕ ግዜ ስለ ዘሎ ንብዓትካ ዝፈስስ ናብ ሰማይ እምበር ናብ ምድሪ ከም ዘይኮነ ኣረጋገጸት ሕዚ እውን ተኾነ ንጌታኹን ካብቲ ዝኣተዎ ሕማቕ ህይወት ክወፅእ ተመነየት ከምቲ ናቱ ግብሪ ሕማቕ ኣይተመነየትሉን ተፈጸመ ሰላም ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ነዚ መስል ነይሩ ነዛንታ እንተደኣ ፈቲኹምዎ ላይክ ግበርዎ ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ ኣብዚ ቻናል ሓሳብ ርእይቶ እንተደኣ ሃሊኩም ኣብ ናይ ኮመንት መጽሐፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም ነዚ ቻናል ላይክ ሼር ሳብስክራይብ ምግባር ከይትረስዑ ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናይ ንኹላትና ስለ ዘዳመጽኩምኒ ክሳብ መወዳእታ ምሳይ ስለ ዝጸናሕኩም ክብረት ይሓበለይ ይቕኒለይ ቻው